ሰላምኩም፣ ሓጎስኩም፣ ጥዕናኹም፣ ዕግበትኩም፣ ቅሳነትኩምን ደስታኹምን የብዝሓዮ ፈጣሪ። ክቡራትን ክቡራንን ተኸታተልቲ ሲነማ ሰመረ፣ ምስ ዝኾነ ይኹን ዘይወዳደር ኣብ ዘበንና ዘጋጠመ እሞ ንዓለም ምሉእ ንሓያል ንምኩሕ፣ ንሓላፊ ንተራ፣ ንመንግስቲ ንደብተራ፣ ንሃብታም ንድኻ፣ ንጥዑይ ንሕሙም ኮታ ንኹሉ ብማዕረ ዝሃድን ጥራሕ ዘይኮነ፣ ንሕና ደቂ ሰብ ካብቲ ክንከዶ ዝጸናሕና ናይ ጸጋም መንገዲ ናብ ንቡር ዝመልስ ይመስል። ከምቲ ክቡር ባህሊ ወለድና፣ ሓልዮት ኣብ ዝዓሰላ ናይ ሓባር ፍቕራዊት መኣዲ ክመሰና ዝደለየ እዩ ዝመስል። ጎይታ ምሕረቱ የውርደልና። ኣሜን። ስለ ዝተጨነቕካን ዝተረበሽካን ዝፍታሕ ሽግር ይኹን ኩነት ስለ ዘየለ፣ ምንባር ብሓጎስ ዝተመልአን ክኸውን ጥራሕ ንቃለስ። ንኺድ በሉ። ከምዚ ሎሚ ጉዕዞ ህይወት ብቕንእን ስስዕትን ተንኮልን ቅርሕንትን ከይተመልአ፣ ወለድና ኣዝዮም እዮም ዝከባበሩን ዝተሓላለዩን ዝነበሩ። ሰበይቲ ንሰብኣያ ብትሕትና "ኣንቱም ዓሚነይ" ክትብሎ ከላ፣ ንሱ ድማ ከዕልል እንከሎ "እዛ ብርሃን ቤተይ፣ እዛ ኪዳነይ" እናበሉ እዮም ዝጸዋውዑ ዝነበሩ። ምሉቕ ኢላታ ሰበይቲ ስም ሰብኣያ ኣይትድምጻን እያ። እዚ ኸኣ ከይትዝንጥሎ ኢላ ብምሕሳብ ደኣ እምበር መለክዒ ናይ ዘይምዕባለ ኣይኮነን። ሓደ ግዜ ኳደረ መጺኦም ንሰበይቲ፣ "ነዞም ኣብዚ ከባቢ ዘለዉ ጽባሕ ሰዓት 8 ንግሆ ዘድሊ ሓበሬታ ክንመሓላለፍ ስለ ዝደለና ኣኼባ ኢልኪ ንገሪ፣ ሓላፍነት ንዓኺ ሂብናኪ ኣለና" ኢሎማ ከዱ። ወያ ሰበይቲ እዋን ከይመሰየ ክትነግሮም ስለ ዝነበራ፣ ዝለኣኽ ቆልዓ እውን ብዘይምንባሩ ከምዚ ክትብል መልእኽታ ኣመሓላለፈት። ብበዓል ቤታ ጀሚራ፣ "ኦ ኣቦ ሄለን፣ ኣንቱም ኣቦ ሄለን፣ ውው! ጀማሂር መጺኦም ጽባሕ ሰዓት 8 ኣገዳሲ ኣኼባ ኢሎም ኣለዉ። እሞ ምድሪ ከይመሰየ ብእዋኑ ነቦ ዘውዲ፣ ነቦ ለማልሞ፣ ነቦ ግዖይ፣ ከምኡ እውን ነቦ ወልደ ገብርኤልን ኣቦ ዘወልድን ብእዋኑ ተነጊሮም ይሕደሩ" ክትብል መልእኽታ ኣመሓላለፈት። ኣለና ዶ? ሓደ ሓላፊ እዩ። ምዝንጋዕ ኮይኑ ብላዕ ስተ ከም ድሌትካ። ብዙሕ መስተታት ተቐሪቡ ስለ ዝነበረ፣ ኩሉ ተጋባዛይ ሎሚ ዘይከተተ ብደዉ ከም ዝሞተ ብዝዓይነቱ ተረኺቡ ከሎ ብምባል፣ ነዚ መስተ እናሓዋወሱ ሓመዱ ንላዕሊ ክገብርዎ ኣምስዮም። መስተ እውን ኣይሓመቐን። ኣብ ከብዶም ክውህለል ምስ ሓደረ፣ ሓመዶም ንላዕሊ ክገብሮም ጀሚሩ። መስተ ካብ ልክዕ ዓቐንካ ምስ እተሕልፎ፣ ኣብ መወዳእታ ፋሕፋሕ ከም ዘብለካ መቸስ ኣይትዝንግዕዎን ኢኹም። ንጽባሒቱ ወያ ሓላፊ ሽጉጡ እንተፈተሸ ይስእና። ኣብ ተመዛዙ እንተበለ፣ ኣብ መኪና እንተረኣየ፣ ኮታ ኣብ ኩሉ ቀቢጽዋ። ዳሕራይ ትም ኢሉ ክከታተሎ ዝጸንሐ ጸሓፊኡ፣ "እንታይ ኣጥፊእካ ኣለኻ?" ይብሎ። "ኣይ፣ ደሓን እዩ" ይብሎ፣ ብቐሊሉ ትርከብ መሲልዎ። ደሓር ምስ ቀበጸ፣ "ኣብዚ ኦፊስ መን መጺኡ ነይሩ ድዩ?" ይብሎ። "መን ክመጽእ ደኣ?" "እሞ ንብረት ጠፊኣትኒ ኣላ።" "ሽጉጥ ድያ?" "እወ።" "ኣሃ፣ ኣላ ምሳይ። ትማሊ ሰኺርካ ስለ ዝነበርካስ ምሳይ ሒዘያ" ይብሎ። ሓላፊ ሰኺርካ ትብል ቃል ኣይተዋሕጠትሉን። "ንዓስከ ደው በል፣ ደው በል ኣብኡ። ተጠንቀቕ፣ ጽናዕ። ሰሚዕካ ኣለኻ? ድሕሪ ሕጂ ተጋዳላይ ተሓጒሱ እምበር ሰኺሩ ኣይበሃልን እዩ።" ስርዓታት መግዛእቲ ንምብታኽ ንነዊሕ ዓመታት ካብ ወለዶም ተፈልዮም ኣብ በረኻ ዝቃለሱ ዝነበሩ ተጋደልቲ፣ እቶም ዕድል ገይሮም ካብ መስዋእትን ከቢድ ስንክልናን ዝደሓኑ ናጽነት ምስ ኮነ፣ ነፍሲ ወከፍ ተጋዳላይ መግለጺ ሓጎሶም ንገዝኦም ክመጹ ማለት፣ ድሕሪ ብዙሕ ዓመታት ገጽ ወለዶም ክርእዩ ክቀራረቡ እንከለዉ፣ ብብዝሒ ጠያይት እዮም ዝትኩሱ ዝነበሩ። ወራራት ወያነ ምስ ፈሸለን ምስ ተሳዕረን፣ ሓደ ደሃይ ኣጥፊኡ ዝነበረ ኣገልግሎት ድሕሪ 3 ዓመት ሃንደበት ናይ ምምጽኡ ጩራ ከይተሰምዐ ናብ ዓዱ ኣተወ። ኣጋጣሚ ኣብ መንገዲ ዝረኸብኦ ደቂ ዓዱ ዕልል እናበላ ኣሰነየኦን ንገዝኡ ምስኡ ኣምርሓን። ንገዝኡ ኣብ ዝተቐራረበሉ ኣንስቲ እናተኣከባ ናይ እንቋዕ ብደሓን መጻእካ ዕልልታ እናዓመረ ብዝኸደ፣ ሓጎሱ ኣብ ዘይቆጻጸረሉ ደረጃ በጺሑ። ግብረ መልሲ ንምሃብ ከኣ ኣድራጋ ጠያይት ንሰማይ ፈኖ። ዘይፈለጠት ተበሺራ፣ ካብ ገዛኣ ዘይወጸት ዝጸንሐት ወጺኣ። ስድራ ብማዕዶ ናብ ወዶም ይጎዩ። እቲ ከባቢ ሓጎሱ ብናይ ዝገልጽ ህዝቢ ማሞቐ። ጥይት ምትኳሱ ጥራሕ ንዕግበቱ ዘየርወየሉ ወተሃደር፣ ቡምባ ትኪ ፈቲሑ፣ ደርቢዋ ናብ መሬት በጥ በለ። እዛ ኩላ ዕልል እናበለት ብርሑቕ ይኹን ብቐረባ ክትዕጅቦ ዝጸንሐት ቆልዓ ሰበይቲ ሓፍ ምስ በለ ወይከ። ብዘይካ ውሑዳት ኣብ መሬት ዝተላሕጉ ከምኡ ሃሃዲሞም ነናብ ገዝኦም ተሸኪዖም ንብለኩም። ስግንጢር። ሰላም፣ ዘየእትወኒ ደኣ ከይከውን እምበር፣ ወዲ ክንደይ ኢኻ ዓርኩ? ወዲ ሓደ። ጥዑይ መልሲ ደኣ፣ ምስ ጥዑይ ሕቶ ተጸበ። ብልብኻ ዲኻ? ልቢ ከም ዘለኒ ርግጸኛ ኢኻ? ኣንታ ሓወይ፣ ሓዊ ተዝኸውን ክቃጸል ምርኣኻኒ። ምሳይ ባእሲ ነይርካ ድዩ? ብሕጂ ኢና ክንርእዮ። ካብ ኮሮና እኮ ከፊእካኒ። ሕጂ እባ ቁም ነገር ተዛሪብካ። መተዓብይቲ ኢና በል ክትፈልጥ። ፍቕረይ፣ ናይ ብልብኺ ዲኺ ተፍቅርኒ? ዋእ፣ እንዳ ሓሰብካዮ ኸ ደኣ። ካብታ ዕለተ መርዓና ንነጀው ኣትሒዘ ኣብ ልበይ ንኸእትወካ ዘይገበርክዎን ዘይገብሮን የለን። እሞ እንታይ እንተገበርኩ ኣብ ልብኺ ቦታ ክረክብ ይኽእል? ደሓን፣ ነቲ ቀዳማይ ዓርኪ ናይ መርዓና ከማይ ጌርካ ምስ ትጥምቶ ጥራሕ እኹል እዩ። እውይ ፍቕረይ፣ በዛ ዓይነይ እምበር ክትወጽእ ደሊኻ? ምፍልላይ ነዊሕና በጃኻ ኢለካ። ናይ ብሓቂ ፍቕረይ። ጽምዋ ደኣ ከመይ ትኽእልዮ ኣለኺ? ግርም እዩ ዝብለካ። ኣዝዩ ከቢድ እዩ። መሪር ከኣ እምበር። ከውታ ለይቲ ክኸውን እንከሎ፣ ምስ ብርሃነ ጎረቤትና ካብዛ ኣፍና ኣውጺእና ኣይንፈልጥን ኢና። ዓባየይ፣ ንዕነ በላ ተሓጸባ ክንምሳሕ። እዋይ ዝወደይ፣ ትማሊ ንግሆ ኣጣል እናጸጋዕክወን ከለኹ ኣብቲ ጎቦ ዕቋር ማይ ረኺበ ተሓጺበ። ኦ ገብራይ፣ ኦሆይ፣ ሎሚ እንታይ እዩ መዓልቱ፣ ሎሚ እንታይ እዩ መዓልቱ? ኣይፈለጥኩን፣ ኣይፈለጥኩን፣ ደንብያ ሓዲረ፣ ደንብያ ሓዲረ። ሰለስተ ሰሙናት ተወሺብና ዝነበረና ኣስቤዛ ወዲእና ኢና እሞ፣ ሎምስ ዕዳጋ ዶ ክንወርድ? ኮሮና ጠፊኡ ኢሎም ድዮም? ዋላስ ሸሚትና ክነምጽኦ ደሊኺ? ኣንቱም ማዕረ ክንድኡ እንደይትፍርሕዎ። ሳንዳይ መድህን ትማሊ፣ ኮሮና ከምዛ ቡዳ እዩ፣ እንተ ፈሪሕካ እዩ ዝመጽኣካ ትብል ነይራ። ይረኣያ እንድዩ? መዓልታዊ እያ ትሓልም ዘላ በዚ ሕማም። ወይ ጉድ! እሞ መዓስ ክጠፍእ ኢላ ደኣ ሓሊማ? ንሳሲ ዝጠፍኣሉ ግዜ ውሱን ከም ዘይተገልጸላ። እንተኾነ መድሃኒቱ ኣብ ኣፍሪቃን ብኣፍሪቃውያንን እዩ ክርከብ። ንሱ ኸኣ ድሙ ድሙ እዩ። ዮሃና ዮሃና እንቋዕ ሓጎሰና እናደረፈት ኣብ ሎሚ ዘውግሐ ምሉእ ለይቲ እያ ክትስዕስዕ ሓዲራ። በሊ፣ እዚ እውን ዝላገብ ከይከውን ንጠንቀቕ ደኣ። ዘመርዕዎ ደኣ ግዲ ዘይረኸበ ኮይኑ እምበር፣ ሓዳርሲ ክመርሕ ዝኽእል እዩ ነይሩ። ግን ከኣ ቁሩብ ዕሽው ዝበለ እዩ። ክረምቲ እዩ ዝነበረ እዋኑ። ደርፊ፣ ፋጻ፣ ኣውያት፣ ዓውዓው ምባል መቸስ ዳርጋ እቶም ደሓን ኩን ዝበሉ ለይቲ ይኹን ቀትሪ ዘዘውትርዎ እዩ። ቅድሚኡ ይሓምም እኳ እንተነበረ፣ ንሕክምና ግና ከይዱ ኣይፈልጥን ነበረ። ዝደፋፍኦ ስለ ዝረኸበ፣ በኹሪ እግሩ፣ ማይ መጸ፣ ቤል መጸ፣ ብኣስመራ፣ ታይ ሒጁ፣ ጨጎራ፣ ዓጨቕ ዓጨቕ ምስ እንጀራ። ማይ መጸ፣ ቤል መጸ፣ ብኣስመራ፣ ታይ ሒጁ፣ ጨጎራ፣ ዓጨቕ ዓጨቕ ምስ እንጀራ እናደረፈ ሰዓታት ተጓዒዙ ሕክምና በጺሑ። ምስ ተረኛ ተራኺቡ ንመርመራ ቀሪቡ። መሳርሒኣ ኣዳልያ ገለ ሓበሬታ ንምርካብ ከመይ ዝገብረካ ዘሎ ሕቶ ኣቕረበትሉ። ሕሙም፣ እንታይ ኢልኪ? ናትክስ እባ ፍሉይ እዩ። ውይለይ! ኣባሓጎይ ከምዚ ናትኪ ዓሻ ሕቶ ንዝሓተተት ወይ ቅጫ ይኹን ጸብሒ ንዘሕረረት ኣብ ኣኸላ እዩ ዝሰጓ ዝነበረ። ዛንትኡ ይህልወኪ ይኸውን። ሕጂስ ከኣ ንብረተይን ጥሪተይን ዛሕዛሕ ኣቢለ መጽየስ እንታይ እዩ ሕማምካ ክትብልኒ? ፍለጥዮ! ፍለጥዮ! እንታይ ክትገብሪ ዲኺ መንግስቲ ብዚ ኮፍ ኣቢልኪ ዘሎ? ወይለይ! ፍለጥዮ ባዕልኺ። ሕማመይ ዝፈልጥ ተዝኸውን ደኣ እንታይ ደልየ ናባኺ መጽየ? ሓደ ሓሚሙ ንሕክምና ከይዱ። ሽዕኡ መርመራ ምስ ገበርሉ ሓንቲ ኩሊቱ ተበላሽያ፣ ክትእለ ስለ ዝነበራ መጥባሕቲ ክትገብር ኢኻ ተባሂሉ። ክፍሊ መጥባሕቲ ኣትዩ ኩሊቱ ሰዲዶምሉ። መተካእታ ኸኣ ኩሊት ናይ ከልቢ ገይሮምሉ። ናይ ከልቢ ከም ዝገበሩሉ ግና ኣይነገርዎን ሓካይም። ሕጂ ደሓን ኮይንካ ኢኻ፣ ድሕሪ ወርሒ ተመለሰና እሞ ኩነታትካ ክንከታተለካ ኢሎም ኣፋነውዎ። ድሕሪ ወርሒ ተመሊሱ። ዶክተር፣ ኢህ፣ ከመይ ኣሎ ኩነታት ጥዕናኻ? እንታይ ይስምዓካ ኣሎ ፍሉይ ነገር? ምስ በሎ፣ ምሉእ ብምሉእ ሓውየ እየ። ጥዕናይ ጽቡቕ ኣለኹ። ግና ክሸይን ከለኹ እግረይ ሓፍ የብሎ ከም ናይ ከልቢ። ሄሎ፣ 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 ቶሚ ዓርከይ፣ ኣበይ ዲኻ ዘለኻ? ኣብ ሽንቲ ቤት ኣለኹ፣ ኣብ ሽንቲ ቤት። ኣሃ፣ ኣሃ፣ እንታይ ትሓርር ዲኻ ዘለኻ? ያባ ይሰግድ። በሉ ክቡራትን ክቡራንን ሲነማ ሰመረ፣ ጽምኣት ፍቕርና ኣርውዩ፣ ኩሉ ዝከኣሎ ልዑል ፈጣሪ፣ ካብ ጸበባ ናብ ራህዋ፣ ካብ ምፍልላይ ናብ ምትእኽኻብ፣ ካብ ማእሰርቲ ናብ ፍትሒ፣ ካብ ባእሲ ናብ ዕርቂ የምርሓና። ወደሓንኩም።